ሰላም ሰላም ክቡራት ተኸታተልቲ ልቦና ሜድያ፣ ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ ናይ ስራሕ ዕብየት ክንረክብ ከነማልኦም ዘለና ኣገደስቲ ረቋሒታት ዝብል እዩ። ብቐዳምነት ግና ንነፍሲ ወከፍኩም ሓንቲ ሕቶ ክሓተኩም እየ። ኣብ ስራሕኻ ዕብየት ንምርካብ እንታይ ረቋሒታት ከም ዝሓተካ ትፈልጥ ዶ? እንታይ ዓይነት ስጉምቲኸ ወሲድካ? ነዛ ሕቶ ኣብ የእምሮና ከነሰላስላ ንጽናሕ። ሕራይ፣ ኣብዛ ቪድዮ ሰለስተ ኣገደስቲ ነጥብታት ኣልዒለ ክዛረብ እየ። ሓደ፣ ናይ ስራሕ ዕብየት ምስ ንጓናጸፍ እንታይ ዓይነት ረብሓታት ንረክብ? ክልተ፣ ኣብ ስራሕና ከነወግዶም ዘለና ሕማቓት ልምድታት። ሰለስተ፣ ናይ ስራሕ ዕብየት ክንረክብ ከነማልኦም ዘለና ኣገደስቲ ረቋሒታት ሓደ ብሓደ ክጠቕሶም እየ። ናይ ስራሕ ዕብየት ምስ ንጓናጸፍ እንታይ ዓይነት ረብሓታት ክንረክብ ንኽእል? ኣብ ስራሕና ዕዉታት ኮይንና ናይ ሓላፍነት ጽፍሒ ምስ ንውስኽ ዝተፈላለየ ረብሓታት ክንረክብ ንኽእል ኢና። ሓደ ካብቲ ክንረኽቦ እንኽእል ጥቕሚ ካብ ሰባት ዝያዳ ክብርን ተቐባልነትን ንረክብ። ካብ ሰባት ልዑል ክብርን ተቐባልነትን ምስ ንረክብ ኣብ ጉዕዞ ህይወትና ዝያዳ ዕጉባትን ሕጉሳትን ንኸውን። ምኽንያቱ ንወዲ ሰብ ካብ ዝኾነ ይኹን ንላዕሊ ዘሐጉሶ ካብ ሰባት ልዑል ክብርን ተቐባልነትን ክረክብ ከሎ እዩ። ክልተ፣ ኣብ ልዕሊ ገዛእ ርእስና ጽቡቕ ኣመለኻኽታ ነማዕብል። ኣብ ስራሕና ዕዉታት ኮይንና ካብ ካልኦት ጸብለል ኢልና ምስ ንወጽእ፣ ኣነ ኣገዳሲ እየ፣ ዕዉት እየ፣ ኣድላይ እየ ዝብሉ ስምዒታት ይወሩና። እዚ ኸኣ ኣብ ልዕሊ ገዛእ ርእስና ጽቡቕ ሚዛን ከነማዕብል ይሕግዘና። ኣብ ልዕሊ ገዛእ ርእሱ ጽቡቕ ርድኢት ዘለዎ ሰብ ኣብ ኩሉ ማሕበራዊ ንጥፈታቱ ዕጉብ፣ ሕጉስን ዕዉትን ይኸውን። ሰለስተ፣ ጽቡቕ ርእሰ ተኣማንነት ነማዕብል። ኣብ ስራሕና ዕዉታት ኮይንና ብሰባት ዝያዳ ክብርን ተቐባልነትን ክንረክብ ከለና ርእሰ ተኣማንነትና ይዓቢ። ጽቡቕ ርእሰ ተኣማንነት ዝውንን ሰብ ንዘለዎ ፍልጠትን ክእለትን ኣብ ቅድሚ ሰባት ወጺኡ ብትብዓት ክገልጾ ስለ ዝኽእል ኣብ ዝተፈላለየ ማሕበራዊ ህይወቱ ሕጉስን ዕዉትን ይኸውን። ኣርባዕተ፣ ምስ ሓደስቲ ሰባት ክንራኸብ ዕድል ይፈጥረልና። ናይ ሓላፍነት መሳልል ምስ ንውስኽ ብኣኼባ፣ ሰሚናር ወይ ብኻልእ ኣጋጣሚታት ምስ ሓደስቲ ሰባት ክንራኸብ ዕድል ንረክብ። እዚ ኸኣ ሓድሽ ፍልጠትን ተመክሮን ክንለዋወጥ ስለ ዘኽእለና ብቐጻሊ ሓደስቲ ዕድላት ክንድህስስ ዕድል ንረክብ። ስለዚ ናይ ስራሕ ሓላፍነት እንዳወሰኽና ክንከይድ ከለና ምስ ኣዝዮም ኣገደስቲ ሰባት ስለ ንራኸብ ብኡ መንጽር ከኣ ዝተፈላለየ ዕድላት ክንድህስስ ንኽእል። ሓሙሽተ፣ ኣታዊታትና ይዓቢ። ናይ ሓላፍነት መሳልል ክንውስኽ ከለና ብኡ መንጽር ከኣ ኣታዊታትና ይዓቢ። ጽቡቕ ኣታዊ ምስ ንረክብ ድሌታትና ብቐሊሉ ከነማልእ ስለ ንኽእል ኣብ ማሕበራዊ ህይወትና ዝያዳ ሕጉሳትን ዕጉባትን ኮይንና ካብ ሰባት ከኣ ዝያዳ ተቐባልነት ክንረክብ ንኽእል። ሕራይ፣ ኣብ ስራሕና ከነወግዶም ዘለና ሕማቓት ልምድታት ከኣ ሓደ ብሓደ ክጠቕሶም እየ። ሶሪ። ሓደ ካብቲ ኣብ ስራሕና ከነወግዶ ዘለና ሕማቕ ልምድታት ሸለልትነት እዩ። ኣብ ስራሕ ሸለል ዝብል ሰብ ኣንኳይ ናይ ስራሕ ዕብየት ክረክብ መዓልታዊ ስርሑ ብሓጎስ ከሰላስል ይሽገር። ምኽንያቱ ብመሳርሕቱን ሓለፍቱን ተቐባልነት ስለ ዝስእን ተነጽሎ ይስምዖ። ስለዚ ሓላፊና ይሃሉ ኣይሃሉ ብዘየገድስ ንዝተዋህበና ናይ ስራሕ ዕማም ብተወፋይነትን ብተገዳስነትን ክንዓሞ ወይ ከዓ ክንሰርሕ ይግባኣና። ኣብ ስራሕና ዝተፈላለየ ሸለልትነት ነርኢ እንተ ደኣ ኮይንና እቲ ስራሕ ዝህሰ እኳ እንተኾነ ዝያዳ ተሃሰይቲ ግን ንሕና ኢና። ኣብ ስራሕና ኩሉ ግዜ ጥንቁቓትን ትጉሃትን ኮይንና ምስ ንሰርሕ ዝያዳ ካብ መሳርሕትናን ሓለፍትናን ተቐባልነት ስለ ንረክብ መዓልታዊ ስራሕና ብሓጎስ ከነሰላስል ከለና ዝያዳ ኣፍረይቲ ንኸውን እሞ ብኡ ኣቢልና ኸኣ ናይ ስራሕ ዕብየት ክንረክብ ንኽእል። ክልተ፣ ሓላፍነት ዘይምውሳድ። ኣብ ስራሕኻ ሓላፍነት ተሰሚዕካ ክትሰርሕ እንተዘይክኢልካ ናይ ስራሕ ዕብየት ክትረክብ ፈጺምካ ኣይትሕሰቦ። ክንደይ ሰዓት ሰሪሐ ዘይኮነስ እንታይ ኣፍርየ ዝብል ስነ ሓሳብ ክህልወና ክኽእል ኣለዎ። እተን 7 ድየን 8 ሰዓት ንሰርሐን ኣፍረይቲ ኮይንና ክንምለስ ክንክእል ኣለና። ሰዓትና እንዳረኣና ሕጂ ዶ ሰዓተይ ትኣክል፣ ሕጂ ዶ ይምለስ ዝኸውን ንገዛይ፣ ክንደይ ተሪፉኒ ክምለስ ዘይኮንና ክንብል ዘለና፣ ነቲ ዝተዋህበና ናይ ስራሕ ዕማም ብዝግባእ ፈጺምና ንገዛና ክንምለስ ክንክእል ኣለና። ዝሰራሕናዮ ሰዓታት ጸብጺብና ንገዛና ንምለስ እንተኾይንና ናይ ስራሕ ዕብየት ክንረክብ ኣይንኽእል ኢና። ኣብ ስራሕና ኸኣ ሕጉሳትን ዕጉባትን ኮይንና ክንቅጽል ኣይንኽእልን ኢና። ሰለስተ፣ ምስ መሳርሕትና ዘይምስምማዕ። እዚኣ ኸኣ ኣዝያ ኣገዳሲት ነጥቢ እያ። ዋላ ኣዚኻ ጻዕራም ኩን፣ ምስ መሳርሕትኻ ተሳኒኻን ተሓጋጊዝካን ክትሰርሕ እንተዘይክኢልካ ናይ ስራሕ ዕብየት ክትረክብ ኣይትሕሰቦ። ምስ መሳርሕትኻ ብቐጻሊ ትጋራጮን ዘይትሰማማዕን እንተ ደኣ ኾንካ፣ ዋላ ኣዚኻ ጻዕራም ኩን፣ ናይ ስራሕ ዕብየት ክትረክብ ዘሎ ተኽእሎታት ኣዝዩ ጸቢብ እዩ። ምኽንያቱ ንስኻ ትሃንጽ፣ እቶም መሳርሕትኻ ኸኣ የፍርስዎ። ስለዚ ናትና ጻዕሪ ኣዝዩ ኣገዳሲ እኳ እንተኾነ፣ ናይ መሳርሕትና ሓገዝን ምትሕብባርን ከኣ ኣድላይ ምዃኑ ክንፈልጥ ክንክእል ኣለና። ሕራይ፣ ናይ ስራሕ ዕብየት ክንረክብ እንተ ደኣ ኮይንና፣ ከነማልአን ዘለና ኣገደስቲ ረቋሒታት ሓደ ብሓደ ክጠቕሰን እየ። ሓደ ካብቲ ከነማልኦ ዘለና ረቋሒ፣ ንስራሕና ኣዚና ከም ንፈትዎ ከነረጋግጽ ክንክእል ኣለና። እንተ ደኣ ንስራሕና ንፈትዎን ነፍቅሮን ኮይንና፣ ደስ ኢልና ስለ ንሰርሕ ዝያዳ ኣፍረይቲ ንኸውን። ብኡ መንጽር ከኣ ናይ ስራሕ ዕብየት ክንረክብ ንኽእል። እንተ ደኣ ንስራሕና ዘይንፈትዎ ኮይንና፣ ኩሉ ግዜ ስልችዋት ስለ ንኸውን ኣፍረይቲ ኣይኮናን። ኣፍራይ ዘይኮነ ሰብ ከኣ ተመራጺ ኣይኮነን። ስለዚ ብቐዳምነት ከነረጋግጻ ዝግብኣና ንስራሕና ማዕረ ክንደይ ንፈትዎ። እንተ ደኣ ዘይነፍቅሮ ኮይንና፣ በቲ እነፍቅሮ ዓውዲ እንሰርሓሉ ዕድል ከነናዲ ክንክእል ኣለና። እንተዘይኮነ ኖርማል ሰራሕተኛ ኮይንና ክንነብር ንኽእል ኢና። ናይ ስራሕ ዕብየት ክንረክብ ዘሎ ተኽእሎታት ግን ኣዝዩ ጸቢብ ስለ ዝኾነ፣ ንስራሕና ኣዚና ከም ነፍቅሮ ከነረጋግጽ ክንክእል ኣለና። ኣነ ናይ ስራሕ ዕብየት ክረክብ ኣለኒ ዝብል ብርቱዕ ድሌት ዘለዎ ሰብ ሕልሙን ጋህዱን ጋህዲ ክገብር ኣይሽገርን። ምኽንያቱ ዓወት ካብ ውሽጥና እያ ትብገስ። እንተ ደኣ ኣብ ውሽጥና ሃልሃል ዝብል ድሌት ሃሊና፣ ዝሰራሕና እንተሰራሕና፣ ዝደኸምና እንተደኸምና፣ ብቐጻሊ ጸዓትናን መንፈስናን ስለ ዝሕደስ ዝያዳ ኣፍረይቲ ንኸውን። እዚ ኸኣ ብመሳርሕትናን ሓለፍትናን ዝያዳ ቆላሕታ ክንረክብ የኽእለና። ስለዚ እንተ ደኣ ክዓቢ ኣለኒ ዝብል ልዑል ድልየት ካብ ውሽጥና ተበጊሱ፣ ዝያዳ ኣፍረይቲን ሕጉሳትን ኮይንና ስለ ንሰርሕ፣ ካብ መሳርሕትናን ሓለፍትናን ዝያዳ ቆላሕታን ተቐባልነትን ንረክብ። ብርቱዕ ድልየት ዘለዎ ሰብ ካብ ካልኦት ዝያዳ ክሰርሕ ጸዓት ስለ ዘለዎ፣ ብቐሊሉ ኣብ ስርሑ ይዓቢ። ናይ ስራሕ ዕብየት ክንረክብ እንተ ደኣ ኮይንና፣ ድልየት ክህልወና ክኽእል ኣለዎ። ውሽጣዊ ሓይሊ ክህልወና ክኽእል ኣለዎ። ውሽጣዊ ሓይሊ ዘለዎ ሰብ ኩሉ ግዜ ኣይደክምን እዩ። መንፈሱ ርጉእ እዩ፣ ሕጉስ እዩ፣ ድሱት እዩ። ብኡ መንጽር ከኣ ኣብቲ ትካል ኣፍራይ ስለ ዝኸውን፣ ተደላይ ዓይነት ሰብ ይኸውን። ስለዚ ብርቱዕ ድልየት እንተ ደኣ ኣብ ውሽጥና ሃልዩ፣ ናይ ስራሕ ዕብየት ክንረክብ ዘሎ ተኽእሎታት ኣዝዩ ሰፊሕ እዩ። ሰለስተ፣ ካብ ካልኦት ንላዕሊ ተወሳኺ ጻዕሪ ምግባር። ናይ ስራሕ ዕብየት ክንረክብ ዝገብረና ሓደ ምኽንያት ካብ ካልኦት ፍልይ ዝበለ ስራሕ ምስ ንሰርሕ ጥራሕ እዩ። ካብ መሳርሕትኻ ንላዕሊ ተወሳኺ ጻዕሪ ብምግባር ጎሊሕኻ ክትወጽእ የኽእለካ። ዝያዳ ቆላሕታ ክንረክብ እንተ ደኣ ኮይንና፣ ካብቶም መሳርሕትና ንላዕሊ ዝያዳ ክንሰርሕን ክንጽዕርን ክንክእል ኣለና። ብተገዳስነትና ድዩ፣ ብጻዕርና ድዩ፣ ምስ ሰባት ብዘለና ምርድዳእ ድዩ፣ ኮታስ ብዝተፈላለየ ነገራት ካብቶም ናትና መሳርሕቲ ፍልይ ዘብለና ነገራት ከነንጸባርቕ ክንክእል ኣለና። እንተ ደኣ መሳርሕትና ሓንቲ ስቴፕ ዝኸዱ ኮይኖም፣ ንሕና ክልተ ስቴፕ ክንከይድ ክንክእል ኣለና። ኣብ ስራሕና ኣዚና ትጉሃት ብምዃን፣ ምስ መሳርሕትና ስኒትን ምርድዳእን ምትሕግጋዝን ብምንጽብራቕ፣ ሰዓት 8 ስራሕ ንጅምር እንተ ደኣ ኮይንና፣ ቅድሚ ሰዓት 8 ኣብ ናይ ስራሕ ቦታ ክንርከብ ክንክእል ኣለና። ሰዓት 4 ንወፅእ እንተ ደኣ ኮይንና፣ ሰዓት 4 ስራሕ ንውድእ እንተ ደኣ ኮይንና፣ ሰዓት 4 ሰዓት ኣኺላ ኢልና ዘይኮንና ክንጓየ ዘለና፣ እቲ ሒዘዮ ዘለኹ ስራሕ ወዲኤዮ ዶ፣ ኣጻፊፈዮ ዶ ኢልና ክንሓስብ ክንክእል ኣለና። ካብ ካልኦት ፍልይ ዝበለ ነገር ንገብር ስለ ዘለና፣ ካብ መሳርሕትናን ሓላፊናን ቆላሕታ ንረክብ። ናይ ስራሕ ዕብየት ዕድል ክርከብ ከሎ ቀዳምነት ንዓና እዩ ዝወሃበና። ኣርባዕተ፣ በብግዚኡ ንስራሕኻ ዝሕግዘካ ፍልጠትን ክእለትን ምቕሳም። እዚኣ ብጣዕሚ ኣገዳሲት እያ። ኣብ ስራሕኻ ብኹሉ ሸነኽ ውጽኢታዊ ምስ ትኸውን፣ ብቐሊሉ ኣብ ዓይኒ ኣስራሒኻ ትኣቱ። ዕድመኻ ብዘይገድስ ነቲ ስራሕ ብቑዕ ኮንካ ምስ ትርከብ፣ ሕጹይ ኮንካ ትቐርብ። ንስራሕና ብዝግባእ ክንዓምምን ክንፍጽምን ዘይንኽእል እንተ ደኣ ኮይንና፣ ናይ ስራሕ ዕብየት ክንረክብ ኣይንኽእልን። ስለዚ ኣብቲ ነንሰርሖ ዓይነት ስራሕ ምስ ስራሕና ዝኸይድ ፍልጠትን ክእለትን በብግዚኡ እንዳመሓየሽና ክንከይድ ክንክእል ኣለና። ኣብ ስራሕኻ ብዝግባእ ክትዓሞ ዘይትኽእል ነገራት እንተ ደኣ ሃልዩ፣ በየናይ መለክዒ ኢኻ እሞ ናይ ስራሕ ዕብየት ክትረክብ? ስለዚ እቲ ኣብ ስራሕኻ ዝግበር ነገራት ብምሉእ ክትፈልጦ ክትኽእል ኣለካ። ምፍላጥ ጥራሕ ዘይኮነ፣ ካብቶም ካልኦት መሳርሕትኻ ዝያዳ ፍልይ ኢልካ ክትወጽእ ክትኽእል ኣለካ። ሓደሽቲ ነገራት ክመጹ ከለዉ፣ ነቶም ሓደሽቲ ነገራት ቀልጢፍና ክንመልኮምን ክንፈልጦምን ክንክእል ኣለና። ሓሙሽተ፣ ምስ መሳርሕትኻ ጽቡቕ ዝምድና ምፍጣር። ምስ መሳርሕትኻ ተሳኒኻን ተሓጋጊዝካን ምስራሕ ንዓወትካ ዝያዳ የቀላጥፎ። ዝለዓለ ፍልጠትን ክእለትን ዕጠቕ። ዝጸዓርካ ጸዓር። ምስ መሳርሕትኻ ዘይትሳነን ዘይትሰማማዕን እንተ ደኣ ኾንካ፣ ናይ ስራሕ ዕብየት ክትረክብ ዘሎ ተኽእሎታት ኣዝዩ ጸቢብ እዩ። እንተ ረኸብካ ኸኣ ነዊሕ ኣይትጓዓዝን ኢኻ። እቲ በጺሕካዮ ዝነበርካ ናይ ስራሕ ዕብየት ትምንጠል። ስለዚ መሳርሕትና ናይ ስራሕ ዕብየት ክንረክብ ኣዝዮም ወሰንቲ እዮም። ኩሉ ግዜ ምስ መሳርሕትና ተሓጋጊዝናን ተኸኣኢልናን ተኸባቢርናን ናይ ምስራሕ ክእለት ክህልወና ክኽእል ኣለዎ። ምስ መሳርሕትና ኩሉ ግዜ እንታይ ክንኮን ኣለና? ፍሕሽዋት፣ ጽቡቕ ኮሚኒኬሽን ክህልወና ክኽእል ኣለዎ። ናትና ጽባቐ፣ ናትና ብርታዐ ብመንገዲ መሳርሕትና ኣቢሉ እዩ ናብ ሓለፍትና ዝበጽሕ። መሳርሕትና ብዛዕባና ጽቡቕ ነገር እንተ ደኣ ዝዛረቡ ኮይኖም፣ ካብ ሓለፍትና ዝያዳ ቆላሕታን ተቐባልነትን ንረክብ። ስለዚ መሳርሕትና ኣዝዮም ወሰንቲ እዮም። ሓደ ካብቲ ከነማዕብሎ ዘለና ክእለት እንታይ እዩ? ኮሚኒኬሽን። ምስ መሳርሕትና ጽቡቕ ናይ ምዝርራብ ብቕዓት ወይ ከኣ ክእለት ከነጥሪ ክንክእል ኣለና። ኩሉ ግዜ ፍሕሽዋት ኮይና ፍሽኽ እንዳበልና ሰላምታ ክንህብ ክንክእል ኣለና። ጽቡቕ ዝኾነ ርክባት ክንፈጥር ክንክእል ኣለና። ናይ መሳርሕትና ደገፍን ሓገዝን ምትሕብባርን ኣዝዩ ኣገዳሲ ምዃኑ ፈሊጥና፣ ምስ ነፍሲ ወከፍ መሳርሕትና ብስኒትን ብፍቕርን ብምትሕግጋዝን ምክብባርን ክንሰርሕ ክንክእል ኣለና። ሽዱሽተ፣ ንሓለፍትኻ ናይ ስራሕ ሓላፍነት ክትውስኽ ከም ትደሊ ምሕባር። ኣብ ውሽጥና ዘሎ ነገር እንተዘይተዛሪብና ዝፈልጦ ሰብ የለን። ውሽጠይ ባዕሉ ከንብበኒ ይኽእል እዩ፣ ድሌታተይ እቲ ሰብ ክፈልጦ ይኽእል እዩ ዝበሃል ነገር ኣይሰርሕን እዩ። እዚኣ ብጣዕሚ ኣገዳሲት እያ። ብፍላይ ንዓና ኤርትራውያን ሓሳባትና ናይ ምግላጽ፣ ድሌታትና ናይ ምንጋር ባህሪ የብልናን። እዚኣ ኸኣ ኣብ ስራሕና ዕብየት ካይንረክብ ኣዝያ ሓኒቓ ሒዛትና ዘላ ድኻም እያ። ስለዚ ኩሉ ግዜ እንተ ደኣ ናይ ስራሕ ዕብየት ክንረክብ ንደሊ ኮይንና፣ ንሓለፍትና ብምቕሉል ኣገባብ ናይ ስራሕ ዕብየት ከም ንደሊ ክንነግሮምን ከነርእዮምን ክንክእል ኣለና። ኣነ ናይ ስራሕ ዕብየት ክረክብ እደሊ እየ፣ ክዓቢ እደሊ እየ፣ ዝያዳ ሓላፍነት ክወስድ እደሊ እየ፣ ኣብ ስራሐይ ክዓብን ክልወጥን ባህጊ ኣለኒ ኢልና ክንነግሮም ከለና፣ ኣብ ልዕለና ዝያዳ እምነት የሕድሩ። ዕድላት ኣብ ዝተፈጠረሉ እዋን ከኣ ብቐሊሉ ተመረጽቲ ንኸውን። ስለዚ ጻዕሪ ጥራሕ ንበይኑ እኹል ኣይኮነን። ሕራይ ክቡራት ተኸታተልቲ፣ ነዘን ኣብ ላዕሊ ዝጠቐስኩወን ረቋሒታት ብዝግባእ እንተ ደኣ ኣማሊእናየን፣ ቅልጡፍ ናይ ስራሕ ዕብየት ክንረክብ ንኽእል ኢና። ዝተፈላለየ ፍልጠትን ተመክሮን ክህልወና ስለ ዝኽእል፣ ነቲ ዘለና ፍልጠትን ተመክሮን ነንሕድሕድና እንተ ደኣ ተመላሊእና፣ ዝያዳ ክንዓብን ክንልወጥን ስለ ዝሕግዘና፣ ንዘለኩም ሃናጺ ሓሳባት ፕሊስ ብመንጽር ኮመንት ገይርኩም ኣስፍርዎ፣ ምኽንያቱ ንኹላትና ሓጋዚ ስለ ዝኾነ። ኣብ መጨረሻ ኩልኹም ፕሊስ ሳብስክራይብ ብምግባር ንሰብኣዊ ዕብየትኩም ዝሕግዙኹም ቪድዮታት ክትከታተሉ ብኽብሪ ይዕድመኩም። ኣብ ካልእ ግዜ ብኻልእ ኣርእስቲ ክሳብ ንራኸብ ሰሰናዩ።